ሬድዮ ኤረና። ኣማኑኤል ግርማየ፣ ሰላም ኣብ ዘዘለኹሞ ክቡራት ሰማዕቲ። ናይ ሎሚ ዓርቢ 2 ሚያዝያ 2021 ፈነወና ከም ወትሩ ብዜና ክፍልም እዩ። ድሕሪኡ ድማ ዕላል ምስ ንጉሰ ዓርከይ ክስዕብ እዩ። ምሳና ክትሓብሩ ብኽብሪ ንዕድመኩም። ኣብ ኣርእስታት ዜና ድማ፣ ቀጠር ንኤርትራ ዘለቅሐታ ኣስታት ርብዒ ቢልዮን ዶላር ክምለሰላ ተወሳኺ ክሲ ኣቕሪባ። ኢትዮጵያ ጸጸኒሑ ብዝነቱግ ዘሎ ናይ ብሄር ግጭታት ኣብ ምዕራብ ወለጋ ዛጊት ብዝሖም ዘይተፈልጠ ሰባት ተቐቲሎም። ሱዳንን ግብጽን ከም መቐጸልታ ናይቲ ዝጀመረ ወተሃደራዊ ምትሕግጋዝ ሓበራዊ ልምምድ ኣካይደን። ሱዳን ንግዳያት መጥቃዕቲ ኤምባሲታት ኣሜሪካ ዝለኣኸቶ 335 ሚልዮን ዶላር ካሕሳ ኣሜሪካ ኣብ ሕሳባ ከም ዘእተወቶ ኣረጋጊጻ። هذه إذاعة إرنا. ናብ ዝርዝራቱ ምስ እንሰግር ድማ፣ ንግስነት ቀጠር ንመንግስቲ ኤርትራ ዘለቅሖ ኣስታት 250 ሚልዮን ዶላር ክምለሰሉ ናብ ኣብያተ ፍርዲ ኤውሮጳን ኣሜሪካን ተወሳኺ ክሲ ከም ዘቕረበ ምስቲ ጉዳይ ቅርበት ዘለዎም ዲፕሎማስያውያን ምንጭታት ንራድዮ ኤረና ሓቢሮም። እቲ ልቓሕ ካብ 2002 ክሳብ 2013 ኣብ ዝነበረ ዓመታት በብእዋኑ ዝተዋህለለ ምዃኑ ዝሓበሩ እቶም ምንጭታት፣ ሃገራዊ ባንክ ቀጠር ንምምላሱ ካብ 2018 ኣትሒዙ ምስ መንግስቲ ኤርትራ ዝፈተኖ ርክባት ክዕወት ብዘይምኽኣሉ እዩ ኣብ ሃገራት ኤውሮጳን ኣሜሪካን ኣብ ዝርከባ ቤት ፍርዲ ክስታት መስሪቱ ዘሎ። መብዛሕትኡ እቲ ንግስነት ቀጠር ንመንግስቲ ኤርትራ ዝሃቦ ልቓሕ ብወገን ኤርትራ ምስጢራዊ እዩ ነይሩ ዝበሉ እቶም ምንጭታት፣ ንግስነት ቀጠር ግና ሰነዳት ናይቲ ስምምዕ ከም ዘቕረበ ጠቒሶም። ሃገራዊ ባንክ ቀጠር ፈለማ ኣብ ብሪጣንያ ናብ ዝርከብ ቤት ፍርዲ፣ ድሒሩ ድማ ናብ ኣሜሪካ፣ ኣብዚ እዋን እዚ ኸኣ ኣብ ኔዘርላንድስ ናብ ዝርከብ ቤት ፍርዲ ክስታት ኣእትዩ ኣሎ። እዚ ኣብያተ ፍርዲ ብይን ናይ ምሃብ ስልጣን እኳ እንተለዎ፣ መንግስቲ ኤርትራ ዕድኡ ክኸፍል ከገድድ ግን ኣይክእልን እዩ። ኣስታት ፍርቂ ናይቲ ልቓሕ መንግስቲ ኤርትራ ብሕቡእ ክሃንጾ ንዝጀመረ፣ ንኣገደስትን ፍሉያትን ሰባት ዝተሓዝአ ኣብ ደሴታት ዳህላክ ዝርከብ መዘናግዒ ማእከል ወይ ሪዞርት ዝወዓለ ምዃኑ እቲ ሓበሬታ ብተወሳኺ ኣቃሊዑ። እቲ ዛጊት ምሉእ ብምሉእ ከም ዘይተዛዘመ ዝንገረሉ፣ ብውሕዱ ኣብ ኣርባዕተ ደሴታት ዳህላክ ዝተደኮነ ዘመናዊ ሆቴል፣ ኣብያተ ምግብን መስተን ዝርከቦ መዘናግዒ ማእከል ወይ ሪዞርት ብሓደ ናይ ሊባኖስ ኩባንያ እዩ ክህነጽ ጀሚሩ ነይሩ። ኣብዚ እዋን እዚ ናይ ህግደፍ ኩባንያታት ህንጻ ይቕጽልዎ ከም ዘለዋ ይፍለጥ። ኣብ 2017 ኣብ መንጎ ሃገራት ወሽመጥ ዓረብ ድሕሪ ዝተፈጥረ ምክፍፋል፣ ኤርትራ ጸግዒ ስዑዲ ዓረብን ሕቡራት ኢማራት ዓረብን ብምሓዝ ምስ ቀጠር ዝነበራ ጥቡቕ ዝምድና ከም ዘዛሕተለት ይዝከር። ኣብ ኢትዮጵያ ብሰንኪ እቲ ጸጸኒሑ ዝነቱግ ዘሎ ናይ ብሄር ግጭታት ኣብ ክልል ኦሮምያ ምዕራብ ወለጋ ዛጊት ቁጽሮም ዘይተፈልጠ ሰባት ተቐቲሎም። ክልላዊ መንግስቲ ኦሮምያ ብዘርግሖ መግለጺ፣ እቲ ብ30 መጋቢት ዝተኻየደ ግጭት ኣብ ዞባ ባቢ ጋምቤል ኣብ እትርከብ ቦኔ ኣብ ዝተባህለት ቁሸት እዩ ኣጋጢሙ። እቲ ክልላዊ መንግስቲ ብተወሳኺ፣ ጠንቂ ቅትለት ሰላማውያን ሰባት ኣብቲ ዞባ ዝንቀሳቐስ ኦነግ ሸኔ ዝተባህለ ዕጡቕ ሓይሊ ምዃኑ ወቒሱ። ኣብ ኢትዮጵያ ምርጫ ክካየድ ክልተ ኣዋርሕ ጥራይ ተሪፍዎ ኣብ ዘሎ ግዜ፣ ኣብ መንጎ ዝተፈላለዩ ሓይልታትን ፖለቲካን ውድባትን ኦሮሞ ዘይምርድዳእ ብምኽሳቱ፣ ዝበኣሰ ናዕብን ግጭታትን ክጓሃር ከም ዝኽእል ይዝረብ ኣሎ። ኣብ ኲናት ትግራይ ተሸሚሙ ዝርከብ መንግስቲ ኢትዮጵያ፣ ኣብቲ ካልእ ዞባታት ንዝካየድ ዘሎ ናይ ብሄር ግጭታትን ቅትለት ሰላማውያን ሰባትን ብዙሕ የተኩረሉ ከም ዘየለ እዮም ሓያሎ ወገናት ዝጠቕሱ። ሱዳንን ግብጽን ከም መቐጸልታ ናይቲ ዝጀመርኦ ወተሃደራዊ ምትሕግጋዝ ሓባራዊ ልምምድ ከም ዘካየዳ መንግስታዊ ማዕከን ዜና ግብጺ ሓቢሩ። እቲ ብ31 መጋቢት ዝተኻየደ ሓባራዊ ወተሃደራዊ ልምምድ ንስርታት ናይል ቁጽሪ 2 ዝተሰምየ ኮይኑ፣ ናይ ኣጋርን ሓይሊ ኣየርን ዘጠቓለለ እዩ። ኣብቲ ኣብ ሱዳን መዓስከር መሮ ዝተኻየደ ልምምድ፣ ጠቕላሊ ሓለቓ ስታፍ ሰራዊት ሱዳን ጀነራል መሓመድ ዖትማን ዝርከቦም ላዕለዎት ወተሃደራውያን ኣዘዝቲ ክልቲኤን ሃገራት ተረኺቦም። ሱዳንን ግብጽን ንስርታት ናይል 1 ዝሰመይኦ ሓባራዊ ወተሃደራዊ ልምምድ ኣብ 15 ሕዳር 2020 ከም ዘካየዳ ኣይርሳዕን። እዘን ክልተ ጎረባብቲ ሃገራት ብጉዳይ ናይል ኣንጻር ኢትዮጵያ ዝቐንዐ መርገጺ ሒዘን እየን ዝርከባ። ሱዳን ድማ ኣብ ርእሲኡ ምስ ኢትዮጵያ መዕለቢ ዘይረኸበ ዶባዊ ምስሕሓብ ኣለዋ። ሱዳን ንግዳያት ናይቲ ኣብ ኬንያን ታንዛንያን ዝርከብ ኤምባሲታት ኣሜሪካ ዝተፈጸመ መጥቃዕቲ ዝውዕል 335 ሚልዮን ዶላር ካሕሳ ከፊላ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብ31 መጋቢት ኣብ ዘቕረቦ ጸብጻብ፣ እቲ ካብ ሱዳን ዝተዋህበ ካሕሳ ኣብ ኢድ መንግስቲ ኣሜሪካ ከም ዝበጽሐ ብምርግጋጽ፣ ንግዳያት መጥቃዕቲ ኤምባሲታት ኬንያን ታንዛንያን ኣብ 2000 ዓመተ ምህረት ኣብ ክሊ ባሕሪ የመን ኣብ ልዕሊ መርከብ ሓይሊ ባሕሪ ኣሜሪካ ንዝተፈጸመ መጥቃዕትን ኣብ ካርቱም ንዝተቐትሉ ሰራሕተኛታት ትካል ረድኤት ኣሜሪካ ማለት ዩኤስኤይድን ክኽፈል ምዃኑ ሓቢሩ። ኣንቶኒ ብሊንከን ግዳያት እዚ መጥቃዕቲ ዝከሓስሉ መንገዲ ንምንዳይ ኣሜሪካ ብቐዳምነት ክትሰርሓሉ ከም ዝጸንሐት ብምዝኻር፣ እዚ ካሕሳ ስድራ ቤታት ገለ ዕረፍቲ ዝረኽባሉ ክኸውን ዘለዎ ተስፋ ገሊጹ። ሱዳን ነቲ ብኣሜሪካ ክሕተት ዝጸንሐ ካሕሳ ክትከፍልን ምስ እስራኤል ድማ ዝምድና ክትምስርትን ድሕሪ ምስምማዓ፣ ምምሕዳር ትራምፕ ካብ መዝገብ ሽበራ ዝምውላ ሃገራት ብምእላይን ንኣስታት 20 ዓመታት ጸኒዑ ዝነበረ እገዳ ድማ ብምልዓልን ኣብ መንጎ ኣሜሪካን ሱዳንን ሓድሽ ናይ ዝምድና ምዕራፍ ከፊቱ እዩ። ሱዳን ክትከፍሎ ዝተሰማምዐት ካሕሳ፣ ኩሉ እቲ ኣብ መንጎ ክልቲኤን ሃገራት ዝተበጽሐ ስምምዓት ክሳብ ዝትግበር ኣብ ናይ ሳልሳይ ኣካል ሕሳብ ተታሒዙ እዩ ጸኒሑ። ክቡራት ሰማዕትና፣ ዜና ተዛዚሙ ኣሎ። ዕላል ምስ ንጉሰ ዓርከይ ክስዕብ እዩ። ደጊምና ምሳና ክትጸንሑ ብኽብሪ ንዕድመኩም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉሰ ዓርከይ። ይረኣየካ ዶ ኣሎ ሚሊ? እዚ ኩሉ ዘይፍትሓዊ ኣሰራርሓ። ክንደይ ኢለ እሞ ክትጽብጽቦ? በየን ከም ትጅምር እኮ እዩ ዝጠፍኣካ። ብራቮ! ጽቡቕ ገይሩ በሪህልካ ኣሎ ማለት እኮ እዩ። ናትና ነገር ግን ኣየሕዝነካን? ንምሉእ ዘበንና ፍትሒ ከነናዲ። ባህርያትና ዘይፍትሓዊ ኮይኑ ደኣ ከይከውን፣ ኣብ ሃገርና ፍትሒ ከይነግስ ዝዕንቅጽ ዘሎ። መን ኣብ ሃገርና ፍትሒ የለን ኢሉካ? ኣነ ነዚ ብዓለም ኣብ ልዕለና ዝውሰድ ዘሎ ዘይፍትሓዊ ስጉምቲ ኢለካ። ብዓብዩ ናይ ዓለም ብዓለማ ዘይፍትሓውነት ክለካስ፣ ጠሪርካ ናብ መንግስትና ኣይትቋመት። ናትካ ነገር ኩሉ እዋን ግርምቢጥ እዩ ንጉሰ። መንግስትኻ ጥቓኻ ከሎሲ ናይ ግዳም ክትረኸል ኢልካ። ንስኻ እምበር ግርምቢጥ። እንታይ ግርምቢጥ ጥራይ ደኣ? ሕንቅሊፖስ ዋላ ክንብለካ ሕጅስ። ተወዲእና እኮ። ዓለም እኮ ንኹላትና ከም ህዝቢ እያ ተጥቅዓና ዘላ። ናይ ብሓቂ ኤርትራዊ ተኾንካ፣ ነቲ ብልዕሌና ከም ህዝቢ ዝወርድ ዘሎ ኣደራዕኻ ክትጥምት ዘለካ። ካብ ሓደ ሰብኣይ ማለትካ ድዩ ወይስ ካብ ተወሰኑ ጉጅለ? ንባይደን ዲኻ ሓደ ሰብኣይ ትብሎ ዘለኻ? ክንደይ መሳርሕቲ እኮ እዮም ዘለውዎ። እምበር ንሱ ደኣ ወሪድዎ፣ ምስኪናይ ዕድመ ዝደፍአ ሰብኣይ። ነዚ ኩሉ ክፍኣት ካበይ ክኣልሞ? ምዃን ዴሞክራት እንድዩ፣ ብኽፍኣት ተኾስኪሱ ዝዓበየ እዩ። እንታይ ናብ ኣሜሪካ እንተረካ? ኣብዚ እንዶ የለካን ብኽፍኣት ተኾስኪሱ ዝዓበየ ሽማግለ? እንዳ ወዲ ዘይዓቕምኻ እንዶ ይትደፈር። ናብ ወዲ ኣፌ ምውጥዋጥ እንጀራ የብልዓካን እዩ። ከይትኽፈድ እባ ንዘይጽረፍ ኣይትጻረፍ። ናይ ምምራር ዝንባለ እንተለካ፣ ኪድ ብዛዕባ ኣሜሪካን ኤውሮጳዊ ሕብረትን ኣብ ልዕሌና ክገብርዎ ዝፍትኑ ዘለዉ ተጽዕኖ ኣልዒልካ ኣማርር። እንታይ ዓይነት ተጽዕኖ ክገብሩልና ፍትኑ ከም ዘለዉ ደኣ እሞ ነጊርካ ዘይተንቅሓኒ? ኣብኡ ከለኻ ድማ ሃገራዊ ግቡእኻ ትፍጽም። ንሱ ደኣ ጽቡቕ ኣለኻ። እቶም ካድራት ኮይና ክንንቅሓኩም ዘለና እምበር፣ በዓል ሚሊ ደኣ እሞ ኣብ ገዛ ተዓቢጥኩም፣ ናይ ምዕራባውያን መጽሓፍቲ እንዳንበብኩም፣ ናይ ምዕራብ ሚድያ እንዳተኸታተልኩም፣ ከመይ ጌርኩም ነቲ ክፍኣት ዘን ሃገራት ክትርእይዎ? በቲ ብልጭልጮም ክትጥበር የብልካ። ኣብ ውሽጦም ክንደይ ክፍኣት እዩ ዘሎ። እሞ ተደራር፣ ዝፍሕሱልና ዘለዉ ክፍኣት ንገረኒ። ክትፈልጥ ሕጂ ብምንታይ ጀሚሮምና ኣለዉ? ብጸጥታና። ከመይ ማለት ደኣ ኢኸ ብጸጥታና ጀሚሮምና ኢልካ ዘረባ? ንሱ ደኣ እሞ ጽቡቕ ገይረ ክብርሃልካ እየ። ጥራይ ንስኻ ዓቕሊ ጌርካ ብምሉእ ኣድህቦ ጽን በል። ኣጆኻ፣ ሰውራዊ ኣገባብ ገይረ ክሰምዓካ እየ። እዚ እኮ እየ ዝብል ዘለኹ። ባዕልኻ ሓቲትካስ ተመሊስካ ከኣ ተላግጽ ኣለኻ። ሕራይ ደሓን። ቅድም እሞ ንገረኒ፣ ብድሕሪኡ እምበኣር ክላግጸልካ። ርኢኻ? ግን ከይነገርካ ከለኹሲ፣ በቃ ግጉይ መረዳእታ ሒዝካ ትቐርብ ኣለኻ። ቅድም ግዳ ብኽፉት ኣእምሮ ነቲ ሓቂ ዘይትሰምዖ። እዚኣስ ሓቅኻ። መን ፈልጥ? ሓንቲ መዓልትስ ምስ ሓቂ ትመሓዞ ትኸውን ኢኻ። እስከ እታ መዓልቲ ሎሚ እንተኾይና ንርኣያ። ብጸጥታ መጹና ፈቲኖም ተበልኩኻ ከኣ ብዙሕ እተሓላለኸ ጉዳይ ኣይምሰልካ። ላዕለዎት ካድራትና ከኣ ጽቡቕ ገይሮም እንድዮም ዝግጥምወን። ናብቲ ናይ ሃገራዊ ድሕነት ጀነራልና ዘነጻጸረ እገዳ እየን ዘዳልዋ ዘለዋ። ኣሃ፣ እቲ ሽሙ ምጽዋዕ እኳ ዘእስር ኮይኑ ዝስምዓካ ኣብርሃ ካሳ ማለትካ ድዩ? ቅድም ብርጌደር ጀነራል ኣብርሃ ካሳ በል። እንታይ ኮይኑ ደኣ ሽሙ ምጽዋዕ ከዝፈርሆ? ንዓና እኮ ብጻይና እዩ። ብዓስኻትኩም ተደዲኹም ፍርሕዎ። እንታይ ደኣ እቲ ድምጽኻ ንባዕሉ ናይ ፍርሂ ጥዒሙ። ብጻይካስ ኣይኮነን፣ ነብስኻ ኣይትጠበር። ንዑ ደኣ እንታይ እዮም ዝሓስብሉ ዘለዉ? ናይ መገሻ እገዳ ዶ ገንዘቡ ከይንቀሳቐስ እዮም ዝብሉ ዘለዉ በሃል። ኣታ እንታይ ገበርናዮም እዞም ወጻእተኛታት? ኣብዚ ዓጽዮሞ ደኣ እሞ መመሊሱ እንዲ ክኣስረና? ክሃድም ግዳ ዘየፍቅድሉ። ስቕ ኢሎም እዮም እንዲ ዝብለካ ዘለኹ። ንሳቶም እኳ ናይ ውሽጥና ጸጥታ ክዘራረጉ እሞ ሽዑ ንሳቶም ኣትዮም ፋሕፋሕ ከብሉና እዩ መደቦም። ኣብርሃ ካሳ እንተዝጠፍኣልና ደኣ መተኻሓስናን መተዋሓስናን እምበር እንታይ ከይመጻና? በዓል ሚልዮን ደኣ እሞ እንታይ ይርዳእኩም? ንስኻ ብሽም ሰባት ኣብ ኮንተይነር ተዳጒኖም ዋላ ገለ ውልቀ ሰባት ብዘይግቡእ ተኣሲሮም እዩ ዝሕመካ። ህዝቢ ኤርትራ ዘገድሶ ግና ድሕነቱን ህላውነቱን እዩ። ኣነ ግና ናይዞም ኣምለኽቲ እዚ ሰብኣይ ዝገርመኒ ነገር ኣሎ። መን ሰብኣይ ኢኻ ትብል ዘለኻ? ጀነራል ኣብርሃ ካሳ? ሓደ ሰብኣይ ጥራይ ዶ ኣይኮነን ዘለኩም? እቶም ካልኦት ከ እንታይ እዮም? ኣንስቲ? ኣንስቲ ምዃን ደኣ መን ክህቦም? ከም ንማሕረድቲ ዝኸብከቡ ባጊዕ እዮም። እዞም ኣብቲ ዝርዝር ዘየለኹም ኣምለኽቲ እዚ ሰብኣይ ሃገርና ግና ልክዕ ከምቲ ጣዖትኩም ክትኮኑ ስለ ትደልዩ ዲኹም ኣብ ክንዲ ነብስኹም ወኪልኩም ምዝራብሲ ንህዝቢ ኤርትራ ወኪልኩም ትዛረቡ? ትርግታ ህዝብና ስለ ዝርዳእና እኮ ኢና። ናይ ብሓቂ? ሕሰቦ እንዶ ሚሊ። ንሓደ ፍሉጥ ነገርሲ መጽናዕቲ ጌርና ክንዛረበሉ ደሊኻ? እዚ ናይ ምዕራባውያን ኣተሓሳስባ እኮ እዩ ዘሸግረካ ዘሎ። በቲ ተማሂረ ዝብል ኣረዳድኣኻ ሕጂሲ ከመይ ጌርካ ናይ ኩሉ ኤርትራዊ ድሌት ትፈልጥ ኢኻ ክትብል ደሊኻ ሓቀይ? እዚ ደኣ እሞ ግጥም እኮ እዩ። ኤርትራዊ ተኾንካሲ ልክዕ ከም ናተይ ስምዒት ክህልወካ ግድን እዩ። እዞም ከም ናትና ስምዒት ዘይብልኩም ውሑዳት ንኡስ ቡርጅዋ ክንከውን በሃልቲ ካብ ነብስኹም ዘምጻእኹሞ ጠለብ ኣይኮነን። ውልቃዊ ናጽነት ዶ፣ መሰል ዶ፣ ምርጫ ዶ፣ ዋላ ጅኒ ዕፍሪት እንዳበሉ እኮ እዮም ርእስኹም ኣዚሮምልኩም። ህዝብና ግና ከምኡታት የብሉን። ሕጂ እውን ናብኣ ተመሊስካ። ካበይ ኢኻ ተማሂርካዮ ኢኻ ትደግም ዘለኻ? ህዝቢ ኤርትራ ናጻ ድምጺ ከይህልዎ ዓፊኑ ከብቅዕ፣ እዚ ህዝቢ እዚ እናበለ ብዛዕባና ብግምታቱን ድሌታቱን ክዛረብ እናሰማዕካዮ ደኣ ሓቅኻ ኢኻ። ኣንታ ህዝቢ ኤርትራ ግጡም እዩ ድሌቱ። ብሃገሩን ናጽነቱን ዝመጸ ኣይፈቱን እዩ። ኣይሰማዕካዮን ዲኻ ለንቀነ ሓደ ዲና ሙፍቲ ዝበሃል ዓጃዊ በዓል ስልጣን ኢትዮጵያ ቴሌቪዥን ምስ ተዛረበ? እዛ ኩላ ኤርትራዊ እኮ እያ ኣንጻሩ ተላዒላ። ሕጂ ይቕሬታ ክሓትት ተሓፊርዎ ሕሲሲ ይብል ኣሎ። እቲ ኤርትራውያን ካባና ብምፍላዮም ጉሁያት እዮም ዝበሎ ድዩ? እንታይ ንሱ ጥራይ? ብሓደ ምጽንባር ዶ ኮንፈደሬሽን ዶ ዝብል ዓጀውጀው እኮ እዩ ከምጸልና ደልዩ። ንመራሒኻ እባ ኣይትጻረፍ። ከይትቕፈድ ኣይትፈርህን ዲኻ? ኣታ ፕሬዚደንት ኢሳያስ እኳ ነቲ ምትሕብባር ማለት እዩ እምበር፣ ኤርትራን ኢትዮጵያን ሓንቲ ሃገር ክኾና እየን ማለት ኣይኮነን። ኣውራ ግና ኣነ ዝገርመኒ ናይዞም ተቓወምቲ ኢና በሃልቲ እዩ። ኤርትራ ብእገዳታት ክትንጸል ከላ ወላ ሓንቲ ዘይበሉስ፣ ሕጂ ምስ ኢትዮጵያ ሓቢራ ሓያል ሃገር ክትከውን ክትፍትን ከላ ፈንጠርጠር ክብሉ ፍትኑ። ከመይ ትርእሶም በጃኻ? ናትካ ደኣ ኣረድኣኒ ደሓን። ዓለም ትንጽለና ኣላ፣ እገዳ መጻና ኣሎ፣ ጸላእቲ በዚሖምና ኣለዉ፣ ኣውራ ጸላኢና ወያነ እዩ፣ ቁጠባ የብልናን ዝብሉ ዘረባታትሲ ናበይ ከምርሑ እዮም ዝደልዩ ዘለዉ? መራሕትና ኮንፈደሬሽን እዩ ዘዋጽኣና እንተ ኢሎም ደኣ ንሳቶም ዘጽንዕዎ ነገር ኣሎ ማለት እኮ እዩ። ህዝቢ ኤርትራ ኸኣ ትፈልጦ ኢኻ፣ ኣብ መራሕቲ ዘለዎ እምነት ጽኑዕ እዩ። እዞም ናይ ኢትዮጵያ ሰበ ስልጣን እንድዮም ንዘረባ ህዉኻት ኮይኖም። ህዉኻት ኮይኖም ዶ ትብሎም? ኮነ ኢልካ ዝግበር ዘሎ እዩ ዝመስል። ንኽልቲኡ ሃገር ዝምልከት ብገለ ሰበ ስልጣኖም ኣቢሉ ከም ዝዝረብ ይግበር እሞ፣ እቲ ህዝቢ ከመይ ይቕበሎ ወይ ይነጽጎ ይረአ። ሽዑ እቶም ኣብ ማእከላይ ደረጃ ስልጣን ዘለዉ ነቲ ዘረባ ሓደው ይጠዋውይዎ ወይ ድማ ግምታዊ ከም ዝነበረ ኣምሲሎም የሕቅቕዎ። እሞ ሕጅስ መራሕትናስ ብኢትዮጵያውያን ገይሮም እዮም ኩነታትና ዝፍትሽዎ ዘለዉ ዲኻ ትብል ዘለኻ? ከምኡ እዩ ዝመስለኒ። ኣንታ እዞም ናትና ደኣ እሞ ትፈልጦም እንዲኻ። የገድሶም መኣስ ኮይኑ? ኮንፈደሬሽን እዩ ዘዋጽእ ተኢሎም ክገብርዎ እዮም። ነዛ ህዝቢ ደኣ እሞ ዘይብሓንቲ መግለጺ ኢኻ ተፍልጣ። ካብ ዘላቶ ስለ ዘይከፍኣስ ወላ ሓንቲ ትብልን እያ። ብፍላይ ነገራት ክመሓየሹ እንተጀሚሮም ህዝቢ ደኣ እሞ ዘይባን እዩ ዝደሊ። እዚ ኸ ሕጅስ ደው እንተዝኽፈት ኣዲስ ገጽካ ኣይምገሽካን ማለት ድዩ? በጃኻ ኸድና እኳ ፍረሽ ምኾንና ነርና። ግና ስቕ ኢልካ ምትራፍ ጥራይ ዝኸውን። እቶም ኢትዮጵያውያን ከማን ዝደልዩና ኣይመስለንን። ከምኡ በሉ ተባሂልኩም ዲኹም? ኢትዮጵያውያን ደኣ እሞ ኣበይ ሰሚዕናዮም? ሰበ ስልጣን ኢትዮጵያ እንተኾኑ ነጊሮምና እዮም። ንዓና ዘይኮኑስ ንዓሰብ እዮም ዝደልዩ። እንታይ እሞ ጸገም ኣለዎ? ንሳቶም ዘለዎም ንሕና የብልናን፣ ንሕና ዘለና ኸኣ ንሳቶም የብሎምን። ስለዚስ ብሓደ ኾንካ ምምዕባል ዝጽላእ ኣይኮነን። ጽቡቕ ኣለኻ። እዚ ዝበልካዮ ኣብ መንጎ ልኡላውነተን ዝዓቀባ ሃገራት እውን ክግበር ዝከኣል እዩ። ብዙሕ ኣይትሻቐል ሚሊ። ሪላክስ በጃኻ። ከም መራሕትና ንህዝቦም ዝሓልዩ ኣብ ዝኾነ ካልእ ኬድካ ኣይርከቡን እዮም። ብመሪሕ ውድብናሲ ክንቀስን ጥራይ እኮ እዩ ዘለና። ምሽ ትርኢ ኣለኻ፣ ወላ ሓንቲ ከይበልና መጓዓዝያ ጀሚሮምልና። ካልእ ኸኣ ባዕላቶም ሓሲቦም ዝሓሸ ክገብሩ እዮም። ነዛ ኮሮና ኸኣ ተዓዊትናላ ኢና። ነዚ ዝመጽእ ዘሎ እገዳታት ድማ ሎሚ እውን ከም ትማሊ ኣላሽ ከነብሎ ኢና። ኣጆኻ ኣይትፍራሕ። ባ፣ ፈሪሕካ እኮ ኣፍሪሕካና።